መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ። ሎሚ ምሸት ኣብ ጀርመን ከተማ ማግደቡርግ ሰዓት 7:04 ሓደ ወዲ 50 ዓመት ሰብኣይ ሓንቲ ጸላም ዝሕብራ BMW ዝዓይነታ መኪና ሒዙ ናብቶም ኣብ ናይ ልደት ዕዳጋ ተኣኪቦም ዝነበሩ ህዝቢ ብናህሪ ብምዝዋር መጥቃዕቲ ፈጺሙ። በዚ ምኽንያት ክሳብ ሕጂ ተፈሊጡ ከም ዘሎ ክልተ ሰባት ክሞቱ እንከለዉ ካብ 50 ክሳብ 80 ዝኾኑ ካልኦት ብፈኲስን ብኸቢድን ቆሲሎም ኣለዉ። ካብቶም ዝሞቱ ክልተ እቲ ሓደ ቆልዓ እዩ። እቶም ቀዳሞት ካብ 10 ክሳብ 20 ዝበጽሕ ቁጽሪ ዘለዎም ህሩማት ናብ ሕክምና በጺሖም ኣለዉ። ኡኒቨርሲቴትስ ክሊኒኩም ዝተባህለ ኣብ ማግደቡርግ ዝርከብ ሕክምና እቶም ዝቖሰሉ ብዙሓት ስለ ዝኾኑ ብጽኑዕ ደቂሶም ዝሕከሙሉ ክፍሊ ዓራውቲ ቀሪብና ተዳሊና ኣለና ክብል ኣፍሊጡ። ብመሰረት ጸብጻባት ማዕከናት ዜና እቲ ነዚ መጥቃዕቲ ዝፈጸመ ሰብ ወዲ 50 ዓመት ኮይኑ ካብ ስዑድ ዓረብ ዝመጸ እዩ። እታ መኪና ኸኣ ተኻርዩ ዝሓዛ እያ ነይራ። ፖሊስ እቲ ውልቀ ሰብ ነዚ መጥቃዕቲ ንበይኑ ድዩ ዋላስ ምስ ተሓባበርቱ እዩ ፈጺምዎ ገና ኣብ ምርመራ ዝርከቡ ኮይኖም፣ ፈጻሚ መጥቃዕቲ ግን ኣብ ትሕቲ ቁጽጽር ከም ዝርከብ ምስ መንግስቲ ቅርበት ዘለዎም ምንጭታት ንዓበይቲ ማዕከናት ዜና ጀርመን ሓቢሮም። ኣብዚ እዋን እቲ ናይ ልደት ዕዳጋ ብመካይን ወሃብቲ ህጹጽ ረድኤትን ፖሊስን ተኸቢቡ፣ እቲ ዕዳጋ እውን ተዓጽዩ ኣሎ። ናይ ፈደራላዊ ዞባ ዛክሰን ኣንሃልት ሚኒስተር ፕረዚደንት ራይነር ሃዘሎፍ ብህጹጽ ናብ ከተማ ማግደቡርግ ተጓዒዙ ነቲ ኩነታት ብቐረባ ይዕዘቦ ኣሎ። መራሒ ጀርመን ኦላፍ ሾልስ ብወገኑ ብመንገዲ ኤክስ ሓሳብና ምስቶም ግዳያትን ኣባላት ቤተሰቦምን እዩ ዘሎ፣ ነቶም ኣብዚ ፈታኒ ሰዓት ህይወት ንምድሓን ዝረባረቡ ዘለዉ ኸኣ የመስግን ክብል ጽሒፉ። ምጽሓፍ ጥራሕ ዘይኮነ ንሱ ባዕሉን ናይ ጀርመን ሚኒስተር ውሽጣዊ ጉዳያት ናንሲ ፌዘርን ኣብቲ ቦታ ብኣካል ተረኺቦም ኣለዉ። ናይ የማን ፖለቲከኛን ሓላፊት ሰልፊ AfDን ኣሊሰ ቫይደል ብተመሳሳሊ ኣብ ኤክስ ካብ ማግደቡርግ ዝወጹ ዘለዉ ኣሳእል ኣስካሕካሕቲ እዮም፣ ነቶም ብህይወት ዝተረፉን ዝቖሰሉን ብሓሳበይ ይዝክር፣ እዚ ከምዚ ዝበለ ጽላለ ግን መዓስ እዩ መዛዘሚ ክርከበሉ ክትብል ጽሒፋ። ናይ ሃንጋሪ መራሒ ቪክቶር ኡርባን እውን ነቲ መጥቃዕቲ ብምኹናን ንግዳያት ክንጽልየልኩም ኢና ኢሉ። መራሒ ፈረንሳ ኢማኑኤል ማክሮን በቲ ፍጻመ ሰንቢደ ኣለኹ፣ ህዝቢ ፈረንሳ ንቓንዛ ህዝቢ ጀርመን ክካፈሎ እዩ፣ ኣብ ጎኑ እውን ደው ክብል እዩ ክብል እንከሎ፣ መራሒት ኢጣልያ ጆርጅያ ሜሎኒ ብወገና መንግስቲ ኢጣልያ ኣብ ጎኒ ቤተሰብ ግዳያት ዝቖሰሉን መላእ ህዝቢ ጀርመንን ደው ክብል እዩ፣ ጎነጽ ኣብ ዲሞክራሲያዊ ምሕደራና ቦታ ክወሃቦ የብሉን ክትብል ጽሒፋ። ኣብ ከተማ ኤርፎርት ዝርከብ ካልእ ናይ ልደት ዕዳጋ ኣብ ስግኣት ስለ ዝወደቐ ንውሕስነት ህዝቢ ከም ዝዕጾ ተገይሩ ኣሎ። እቲ መኪና ሒዙ መጥቃዕቲ ዝፈጸመ ሰብ ናብቲ እኩብ ህዝቢ 400 ሜትሮ ብፍጥነት ዘዊሩ ጠጠው ኢሉ። ፖሊስ ኣብዚ እዋን መቕርብ ቤተሰብ ደሃይ ዝሓትሉ ናይ ስልኪ መስመራት ከፊቱ ይርከብ። ልክዕ ቅድሚ 8 ዓመታት ብዕለት 19 ታሕሳስ 2016 ዓመተ ምህረት ኣብ ከተማ በርሊን ተመሳሳሊ ሽበራዊ መጥቃዕቲ ተኻይዱ ነይሩ። በቲ መጥቃዕቲ 12 ሰባት ሽዑ ንሽዑ ክሞቱ እንከለዉ፣ ሓደ ግዳይ ግን ጸኒሑ ኣብ 2021 ዓሪፉ። ካልኦት 70 ዝኾኑ ኸኣ ቆሲሎም ነይሮም። እቲ ነዚ ዝፈጸመ ቱኒዝያዊ ነቲ መጥቃዕቲ ድሕሪ ምፍጻሙ ናብ ኢጣልያ እኳ እንተሃደመ፣ ድሓር ግን ብፖሊስ ኣብ ትሕቲ ቁጽጽር ውዒሉ። ብድሕሪ እዚ ንዝሓለፉ 8 ዓመታት ኣብ መላእ ጀርመን ዝካየዱ ናይ ልደት ዕዳጋታት ኣብ ትሕቲ ጽኑዕ ሓለዋ እዮም ክካየዱ ጸኒሖም። መካይን ብፍጥነት ናብ እኩባት ሰባት ከይኣትዋን መጥቃዕቲ ከይፍጸምን ብምባል እውን እቲ ዕዳጋ ብኸበድቲ ሓጻውን ወይ መከላኸሊ ከም ዝሕጸር ክግበር ጸኒሑ። ብዘይካዚ ናይ ፖሊስ ህላውነት ኣብቲ ከባቢ እውን ብጻዕቂ ክረአ መንግስቲ ክሰርሓሉ ጸኒሑ። እዚ ኮይኑ ከብቅዕ ግን እዚ ናይ ሎሚ መጥቃዕቲ ንኽፍጸም ኣይዓንቀጸን። እዛ ኣብ ዕዳጋ ልደት መጥቃዕቲ ተፈጺምዋ ዘሎ ከተማ ማግደቡርግ ናይ ፈደራላዊ ዞባ ዛክሰን ኣንሃልት ርእሰ ከተማ እያ። ኣብዛ ከተማ ኣስታት 250,000 ህዝቢ ይነብሩ። እቲ ኣብ ኣውሮጳ ብንውሓቱ ዝልለ ኢልበ ዝተሰምየ ሩባ ሰንጢቕዋ ስለ ዝሓልፍ ከኣ ኣገዳሲት ከተማ ይገብራ። ኤልበ ንከተማታት ድሬስደንን ሃምቡርግን እውን ይበጽሐን እዩ። ከተማ ማግደቡርግ ነዊሕ ታሪኽ ዘለዋን ኣሰራ ክሳብ ናብ ማእከላይ ዘመን ዝበጽሕ ዓሚቑ እዩ። ጉዳይ ሽበራዊ መጥቃዕትን ስደተኛታትን ኣብ ፖለቲካ ጀርመን ዓብዪ ኣርእስቲ ካብ ዝኸውን ውሑድ ኣይገበረን። ብፍላይ ኣኽረርቲ ናይ የማን ፖለቲከኛታት ነዚ ዛዕባ ከም ቀንዲ ኣጀንድኦም ብምሓዝ ኣብ ህዝባዊ ምርጫታት ይዕወቱሉ ኣለዉ። ጀርመን ኣብ ሶርያ ፖለቲካዊ ለውጢ ምስ መጸ ካብተን ቀልጢፈን ጉዳይ ውሳኔ ሕቶ ዕቑባ ሶርያውያን ተወንዚፉ ክጸንሕ ዝወሰና ሃገራት ሓንቲ እያ። ፖለቲከኛታት ጀርመን ከይወዓሉ ከይሓደሩ ብኸመይ እቶም ብርክት ዝበሉ ቁጽሪ ዘለዎም ኣብ ጀርመን ዕቑባ ሓቲቶም ዝነብሩ ዘለዉ ስደተኛታት ንዓዶም ይምለሱ ኣብ ዝብል እውን ዝተፈላለየ ሓሳባት ሒዞም ቀሪቦም። እቲ ዝርርብ እውን ገና ደው ኣይበለን። ጀርመን ንኣፍጋኒስታናውያን እውን ብብዝሒ ናብ ሃገሮም ኣብ ምምላስ ተዋፊራ ጸኒሓ ኣላ። እዚ ናይ ሎሚ ኸኣ ኣብዛ ሃገር ካልእ ኣብ ጉዳይ ስደተኛታትን ሓተቲ ዕቑባን ዓቢ ኣጀንዳ ዝኸፍት በሪ ክኸውን ከም ዝኾነ ርዱእ ነገር እዩ። እቲ ብጥምረት ውድባት ዝተመስረተ መንግስቲ ጀርመን ንሓድሕዱ ምስምማዕ ስኢኑ ከም ዝፈረሰ ዝዝከር ኮይኑ፣ ኣብ ዝመጽእ ዓመት ሓፈሻዊ ምርጫ ክካየድ ተወሲኑ ኣሎ። ኣኽረርቲ ናይ የማን ፖለቲከኛታት በብእዋኑ ልቢ ህዝቢ ይሰርቁ ስለ ዘለዉ፣ ኣብቲ ዝመጽእ ምርጫ ልዑል ድምጺ ክረኽቡ ከም ዝኽእሉ ይግመት። ኮይኑ ግን፣ እቲ ክረኽብዎ ዝኽእሉ ድምጺ ንበይኖም ከም ሰልፊ መንግስቲ ከቑሙ ኣየኽእሎምን እዩ። ምስ ካልኦት ሰልፍታት ሓቢሮም መንግስቲ ከቑሙ እውን ክጽገሙ እዮም። በዚ ምኽንያት ኣብ ጀርመን ከቢድ ፖለቲካዊ ዘይምርግጋእ ተፈጢሩ ኣሎ። ካብቶም ኣጸገምቲ ኮይኖም ዘለዉ ኣጀንዳታት ሓደ ጉዳይ ወጻእተኛታትን ስደተኛታትን እዩ። ኣብ ጀርመን ዝካየዱ ገበናትን ሽበራዊ መጥቃዕትታትን ንህዝብና ሓደጋ እዮም፣ ስለዚ መግትኢ ክንገብረሉ ኣለና ዝብሉ በቲ ሓደ ወገን፣ በቲ ካልእ ከኣ ንሱ ኣይኮነን እቲ ቀንዲ ጸገም ዝብሉ ሓሳባት ኣካታዕቲ እዮም። ብዝኾነ እቲ ሎሚ ዝተፈጸመ መጥቃዕቲ ኣዝዩ ኣሰቃቕን ኣተሓሳሳብን እዩ። ብሕጂ ዝወጹ ካልኦት ሓበሬታታት እውን ከይሃለዉ ኣይተርፉን እዮም። ሓድሽ ምዕባለ እንተሎ ክንምለሰኩም ኢና። ክቡራት ተኸታተልቲ መስትያት ቤትና፣ ክሳብ ሕጂ ምሳና ስለ ዝጸናሕኩም ኣዚና ነመስግነኩም። ኣብ ዝቐጽል መደብና ክሳብ ንራኸብ ደሓን ጽንሑ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።